ጉዳይ ሰብአዊ መሰላት ከም መጋበሪያ ፖለቲካዊ ዛዕባታት بسم سبعة ومسلات نبعت حرقز مفساس دحر كلا يكونات علم زي بأمريكا زمرح زي فتحوي معربة وعلم نصقامويان حيلتات ناسا بوليتيكاو مسمر نزختلو سرعتات كمون هاجراويان حرنتاويان منقسقاسات نمنبركاخ اب اجندو اسفيرو خغعز صنيحلهم ازم حيلتات زياتهم سبعو مسل نزبل الزعبا اب جو بوليتيكاوي اجنداتاتهم كمون ربحاتاتهم بمسكوع بسن حساباوي مقابرتاتهم ابيلهم هاجرات نمنوار نمنصالن نمنعابن بوبيل كادما نتهم زيد اللي سرعتات زبلوهم منقستاتن منقسقاساتن نمقلاي كسرحلو صنيحم الله اتن طفتيفهم زقومون ودبات سبعو مسله زبهالا دما كما امنستي انترناشنالن هيومن رايتس ووتشن زامسلا انواري كستات بممهاز كم مقابريا كوينن اغلغلنن يغلغلان اللوام دحر كلا يكون يتعلم قزفت دق سبات نحوارو نموقاد بزبل كلن هاجرات زختلو بوليتيكاو سرعات بزي قدس زرعامون زتقبلون ادماساوي اواج سبعو مسلات بحبرات هاجرات صديقو نزي زمازن كوميشن سبعو مسلات حبرات هاجرات قيمو كسرحلو تجميرن كلايو ازي الوستاو تكبارات معربو عالم كجهاد زجمره معربويان هاجرات مبار نزي اقدمو كجلص صنحين ني بوليتيكاو علامن تطقيمنالو اوشتتي كوميشن نعرجز مصه متفنان نمقلاي دما احغراوي وسانتاتن متكلاتن سبعو مسلات بحفشاو بايت حبرات هاجرات صديقو بيت مغرس سبعو مسلات دما قيمو ازون انتخونه بتي سورز سدده بوليتيكاوي ربحان قداي سبعو مسلات بتزغتلو در ملكعتاتنا تتصلوه اب حدقا وديقو يركبالهم سبعو مسلات اب سبعو كبرت اب دحنتن معبالن دق سبات كتكورن نسبعونت اب قمت زاتوي اتحزان اسررحان كغتل يزقبو كم زفلت شجراتن بدهوتاتن زيبو الحبرتسبن هاجرن يلن سلاسخونه دما نمتكلات حبرات هاجرات زخبر كبرت زلو صمرتاتن اب شركነት ዝተመስረተ متحجازن كهلو ናይ ገደንዩ እዙውን بناصام ወድዓውን ዘይሻራውን መትከላት ዝንደቅዩ እንተኾነ ግዳስ ነዚ መሰረታዊ መትከላት እዚ ምዕራባውያን መሳርሒ ፖለቲካ ንምግባሩ ብዘለወን ዕላማ እተን ተሐለቅተ ሰብአዊ መሰላትና ዝብላ ውድባት ቀንዲ መሳርሒ ጋሃስቲ ሰብአዊ መሰላት ዝበሃላ ምዕራብ ኮይነን ኣለዋ بحصيرو اذن جهازت سبعو مسلات اب نفسن يكون ابتن كم تلاختي كوينن نعان زغلغلاص غعتنيتات هاجرات درب ملكعتات تقيمن سقطاين زمرصا بانصارو ابتن ببوليتيكاو مرغصيان كم تصباتي زقصرن هاجرات بغلوباب سبعو مسلات كنصلانن كنورانن يرعيا از طراي زيكونه اوشت زبيتاو غداياتن اتين من عابك مفتر አይቆጠባንያን አንጻር ኤርትራ ዝተሰርሐሉ አተሐሳድማ ካብዚ ክግለጽ ጸንሐ ዝፍላ አይኮነን ምዕራባውያን በሐፈሻ እዘን ተሐለቅቲ ሰብአዊ መሰላትና ዝብላ ድማ በፍላይ ን27 ዓመታት ሙሉ ኣብ ኢትዮጵያ ጥራይ ዘይኮነ ኣብ ዞባ ቀርና አፍሪካውን አገርግርን ናዕብን በመፍጣር ሰብአውን ህዝባውን መሰላት ክረግጽ ጸንሐ ቀንዲ ከዳሚየን ምዃኑ ዘረጋገጸ ወያኔ ክሳብ ካፍታ ስልጣኑ ዝተአልየላ ግዜ ክሕብሕቦ ዳንበር ብዛዕባ ዝፈጸሞ ግህሰት አህጉራዊ ሕግን ሰብአዊ መሰላትን ብጭቅ ኢለን ክወቅሳ አይተሰምዓን እዚ ከያኽልን ድማ እዘን ምዕራባውያን ሃገራት በአሜሪካ ዝምርሓ ማለት እዩ بمسمس سبعة ومسلات نيرترا كنوران كنصلان من عاب كفتران امودات هدما
ልኡላውነትን ናጽነትን ኤርትራ ንምግሃስ ነዘነ ውድባት ሰብኣዊ መሰለት ዝበሃላ ከም ፖለቲካዊ መሳርሒ ተጠቂመና አለን ይኹን እምበር እዚ በብእዋኑ ዝተፈተነን ዝተወስደን ዝተፈላለየ ተጻብኦታት ምስ ፈሸለ ከም መቐጸልቱ ዘይፍትሓውን ዘይሕጋውን እገዳ ክገብራ ጸኒሐን ኣይተዓወታን ግን ግደ ሓቂ ኩሉ ኣብ ልዕሊ ኤርትራ ብስም ሰብኣዊ መሰላት ዝቐርብ ክስታት ንታሪኽን ክብርታትን ሕብረተሰብ ኤርትራ ንምድዋን እንተዘይኮይኑ ቅንጣብ ትኹን ሓቅነት የብሉን እኳ ደኣ ልዕሊ ኩሉ ኤርትራ ካብ ቃልሲ ንክብረት ሰብኣውን ህዝባውን መሰላት ዝበቆለት ሃገር እያ ኣብ ኤርትራ ሰብኣዊ መሰላት ኣብቲ ጽንኩር ናይ 30 ዓመተ ሃገራዊ ሓርነታዊ ቃልሲ ከይተረፈዩ ተሰሪሕሎ ድሕሪ ናጽነት እውን እንትኾነ በሃገራዊ ቻርተር ህዝባዊ ግንባር ንዲሞክራሲን ፍትሕን ተማእዚኑን ሕጋውን ትካላውን መሰረት ሒዙን ኣብ ዓንኬል ህንጸት ሃገር ኣትዩ ንሰብኣዊ ክብረትን ድሕነትን ምዕባልን ክስርሓሉ ጸኒሕሎ ዋላ እኳ ገና ቀጻልን ሓያልን ጻዕሪ ዝሓትት እንትኾነ ኤርትራ ዛጌት ኣብ ሕጊ ዝተመስረተ ምዕሩይ መሰላትን ዕድላትን እትውንን ኣብ ከባቢያውን ዞባውን መድረኻት ድማ ሰላምን ምርጋን ዝዓሰላ ሃገር ምዃና ኣመስኪራ እያ ይኹን እምበር እዚ ክውንነት እዚ ተጎሲዩ ብዝያዳ ኣብዘን ዝሓለፈ 10 ዓመታት ንኤርትራ ብስም ሰብኣዊ መሰላት ብናይ ሓሶት ክስታትን ብኣውርኡ ብናይ ወያነ ከድምናን ንምጽላሙ ዘይተፈተነ ተግባራት የለን ሕጂ እውን ከም መቐልጸልቱ ፍሉይ መለታትን ኣገባባትን ብምምሃዝ ንኣብነት ሰባትን ለኣየርካ ዝቕጽል ዘሎ ሓንሳብ ፍሉይ ራፖርተር ኣብ ገለ እዋን ድማ ተደራቢ ዝኾነ መርማሪ ኮሚሽን ብምምዛዝ ንኤርትራ ንምንዋር ንምንጻልን ንምንዓብን ይስርሓሉ ኣሎ ሎሚ እውን እንተኾነ ጾታዊ ዓመፅ ጃምላዊ ማእሰርትን ቅትለትን ሃገራዊ ኣገልግሎት ግዱድ ዕዮ ወዘተ እናተባህለ ናይ ሓሶት ክስታት ብምድርዳር ንኤርትራ ንምምርካኽ ከንቱ ፈተነ ካብ ምክያድ ዓዲ ይወዓሉን ኤርትራ ነዚ እውን ምስ መሻርክቲ ብሓባር ኣብ ሓያል መኸተ ተጸሚዳ ትምክቶ እኳ እንተላ ክስታቶም ግን ኣየቋረፀን ስርዓት ወያነ ካብ ስልጣን ድሕሪ ምግላፉ ምስ ኢትዮጵያ ዝተገበረ ስምምዕ ሰላምን ሽርግነትን ሱሉሳዊ ስምምዕ ኤርትራ ኢትዮጵያን ሶማሊያን ፈጢሩ ንዞባዊ ዳይናሚክስ ቀርኒ ኣፍሪቃ ጸሊዎ እዩ እንተኾነ ሕጂ እውን ኣሜሪካን ምዕራባውያንን ነቲ ካብ ስልጣን ዝሰኣልየን ኣብ ናይ ታሪክ ጉሓፍ ዝተደርበየን ከዳሚ ጃንዳ ወያነ ናብ ስልጣን መሊስካ ቡቢልካ ድማ ዞባዊ ዳይናሚክስ እንደገና ናብ ኢዶም ንምምላስ ብመንገዲ ወያነ ሓድሽ ኩናት ከፊቶም በዚ ቢልካ ንመንግስታት ኤርትራን ኢትዮጵያን ኣብ ሓደ ግዜ ንምእላይ ከንቱ ፈተነ ተኻይዱ እዚ ነቲ ኣብ ስልጣን እንከሎ ይኹን ካብ ስልጣን ምስተገለፈውን ኣብ ልዕሊ ደቂ ሰባት ገበን ዝፈጸመ ወያነ ንምድሓን እኳ እንተኾነ ከም ሃንደስትን ዓንገልትን ናይዚ ዓንዳሪ ስርዓት ከም ምዃነን መጠን ካብ ተሓተትነት ስለ ዘየድሕነን ነፍሰን ንምክልኻልን ዘካይዶ ዘለዋ ናይ ዓቕሊ ጽበት ፈተነ እዩ ከምቲ ኣቐዲሙ ዝተገልጸ ዝወልዕዎ ኩናትን ዝኣለምዎ ውዲትን ስለ ዘይተዓወተ ሕጂ እውን ብጉልባብ ሰብኣዊ መሰላት ብኩልቲ ምዕራባዊ ስነ ሓሳባዊ መጋበሬታቶም ኣቢሎም ንሓቀኛ ማዕከናት ሓበሬታ ዓፊኖም ጃምላዊ ግህሰት ሰብኣዊ መሰላት ኣብ ትግራይ ተፈጺሙ ዝብል መሰረት ዘይብሉ ክስታት ብምልዓል ንኤርትራ ገንሸል ንምግባርን ንዓለም ከደናግሩን ከንቱ ፈተነ ይገብሩ ኣለዉ ከምቲ ኣብ ዝሓለፈ ግዜ ብመንገዲ ቤት ምኽሪ ሰብኣዊ መሰላት ንኤርትራ ንምንዋርን ንምንጻልን ንምንዓብን ተፈቲኑ ዝፈሸለ ሕጂ እውን ሜዳታት ምዕራባዊ ዓለም ልዑል ተልእኾ ተዋሂብወን ብጉልባት ሰብኣዊ መሰላት ንብዓት ሓርገጽ ይነብዓ ኣለዋ በዝኾነ በቲ ንኤርትራ ገንሸል ጌርካ መትሓዚ ዘይብሉ ጻዕዳ ሓሶትን ጸለመን ብምዝርጋሕ ነቲ ህዝቢ ኤርትራ ኣብ ቃልሲ ዝሃነጾን ዝነደቖን ክብርታት ንምድዋን ብዙሕ ተጻዒሩ እዩ ገለ ካብኡ ኣብ ትግራይ ጃምላዊ ምግሃዝ ሰብኣዊ መሰላት ተኻይዱ ቅትለት ዓመፅ ተፈጺሙ ንብረት ተራስዩ ዝብሉ ጠቐነታት ድንጋጸ ብዝተሓወሶ ምምጽዳቕን ንብዓት ሓርገጽ ምምፍሳስን
ናይ ሚድያ ጸለመ ተኻይዱን ይቕጽልን ኣሎ ነዚ ክስተታት እዚ ትካላውን ሕጋውን መልክዕ ንምትሓዙን ተሓታትነት ክህሉ ኣለዎ ብዝብል ምፍርሕን ብወገን መንግስቲ ኤርትራ ግቡእ መልሲ ዝተዋህቦን ዝተነጽገን እዩ እዚ መሰረት ዘይብሉ ጸለመ ጸብጻብ ላዕለዋይ ኮሚሽን ሰብኣዊ መሰላትን ኮሚሽን ሰብኣዊ መሰላት ኢትዮጵያን ከም መበገሲ ተወሲዱ ተዘርጊሑ እዚ እቲ ልሙድ ክረአ ዝጸንሐን ዳርጋ ነቲ ኣብ ቤት ምክሪ ሰብኣዊ መሰላት ኣብ ልዕሊ ኤርትራ ዘዝነበዎ ሰማዒ ሰኣን ሓሶት መርማሪ ኮሚሽን ቅድሚ ሕጂ ኣካቢዱ ዘቕረቦ ዘይተዓወተ ናይ ሓሶት ክስታት መቐጸልታ እዩ እዚ ከምዚ ዝኣመሰለ ቅድሚ ሕጂ መኺኑ ዝተረፈ ጠቐነን ተጻብኦን ሎሚ እውን ብሓያል ኤርትራዊ መኸተ ዝጽረግ ንብዓት ሓርገጽ እዩ ናትና ናይ ኤርትራውያን ግብራዊ መልስን መንገድን ድማ ሕጂ እውን ከይተዛነና ዓጸፋ ምስራሕን ዓጸፋ ምሕያልን እዩ سبب ويعني كلو مريتنا دور ريب معكبنا عنا كنت ليش قوة ريب فرقة انجيل نعم حيدك ميزان كان هدر عدد لكن كي تبدل نعم حيدك ميزان كان هدر معكبنا من السبب ويعني كلو مريتنا دور ريب وعلى الجرس كي تتدرين فرقة انجيل نعم حيدك ميزان كان هدر عدد لكن كي تبدل سبب ويعني كلو مريتنا دورين وعلى الجرس كي تتدرين فرقة الليل نحب حيدك ميزان كان عدل عدل تدرين كي تبدل نحب حيدك ميزان كان عدل عدل كي تبدل حد شوف يكوني جزء تغير الصوت معدل قدم تنبرين سبب ويعني كله مريتنا دورك معجبنا على كنت ليش قوة شريك فرقة عبدين نعم حيدك ميزان كان عدل عدل تدارين كي تبدل نعم حيدك ميزان كان عدل عدل كي تبدل نيمني قعشو أرقي شطيرة واترسو الطموح هزبنا إريترا ما راح تنصرفين حاجة عكا صدرا لا على القشيش فوق هاي بالسفرة لا على
واترو مسحانة محكمنا من سبب ويا كل مرتنا دوري محكمنا عنا كنت نقوتري فرد قبدي نعم حيدك من كان عدل عدل كاي تبدل نعم حيدك من كان عدل كاي تبدل نحن قبلنا سنبادي عادحنا يمدينك ليس نبدي حارض وطنا دمسي سنة بعدي زيتو خبرنا لنا عينات الزوري زيتو خبرنا يلي عينات الزوري عينات الزوري عينات الزوري عينات الزوري زير بشرة نزارات